ጳውሎስ ድማ ኣብ ኣቴና ክጽበዮም ከሎ እታ ከተማ ጣዖታት መሊኣ ምስ ረኣያ ብቁጣ ነደደ። ስለዚ ኣብ ቤት ጸሎት ምስ ኣይሁድን ምስቶም ንኣምላኽ ዝፈርሁን ኩሉ መዓልቲ ኣብ ዕዳጋ ምስ ዝረኸቦምን ይዘራረብ ነበረ። ገሊኦም ካብ ኤፊቆሮስን እስጦኢኮን ዝኾኑ ፈላስፋታት ከዓ ምስኡ ይካትዑ ነበሩ። ገሊኦም ድማ እዛ ዓጃው እንታይ ኮን ክብል ደልዩ እዩ በሉ። ገሊኦም ድማ ጳውሎስ ብናይ ኢየሱስን ትንሣኤ ሙታንን ስለ ዝሰበኸሎም ብዛዕባ ሓደስቲ ኣማልኽቲ ዝምህር ዘሎ ባድኣ ይመስል በሉ። ስለዚ ንጳውሎስ ናብቲ ኣርዮስፋጎስ ዝተባህለ መጋባእያ ወሲዶም ከም ዝበልዎ እዚ ንስኻ እትዛረቦ ዘለኻ ሓድሽ ትምህርትስ እንታይ ምዃኑ ክንፈልጦ ዶ ንኽእል ኢና? ሓድሽ ነገር ኣብ እዝንና ተስማዓና ኣለኻ እሞ እዚ ነገር እዚ እንታይ ምዃኑ ክንፈልጥ ንደሊ ኣሎና። ኩሎም ሰብ ኣቴናን ኣብኣ ዝነበሩ ጓኖትን ድማ ንሓድሽ ነገር ምዝራብን ምስማዕን እንተዘይኮይኑ ንኻልእሲ ጊዜ ይነበሮምን። ሽዑ ጳውሎስ ኣብቲ ማእከል ኣርዮስፋጎስ ደው ኢሉ ከም ዝበለ ኣቱም ሰብ ኣቴና ብኹሉ ነገርኩም ብሃይማኖት ከም እትግደሱ ርኢ ኣለኹ። እናዞርኩ እቲ ተምልኽዎ ጣዖታትኩም ክርኢ ከለኹ ንዘይተፈልጠ ኣምላኽ ዝብል ዝተጻሕፎ መሰውዒ ረኸብኩ። እምበኣርሲ ብዛዕባ እዚ ከይፈለጥኩም እተምልኽዎ ዘለኹም ኣምላኽ ኣበስረኩም ኣለኹ። ንሱ እቲ ዓለምን ኣብኣ ዘሎን ዝገበረ ኣምላኽ ጎይታ ሰማይን ምድርን እዩ። ብኢድ ሰብ ኣብ ዝተሓንፀ መቓድስ ከዓ ኣይሓድርን እዩ። ንሱ ህይወትን እስትንፋስን ዘድሊ ኩሉ ነገራትን ንኩሉ ሰብ ዝህብ ስለ ዝኾነ ዝጎድሎ ነገር የልቦን። ብኢድ ሰብ እውን ኣይግልገልን እዩ። ንሱ ካብ ሓደ ሰብ ኩሉ ዓሌት ሰብ ፈጠረ። ኣብ ርእሲ ኩላ ምድሪ ከም ዝነብሩ ድማ ገበረ። ዝነብሩሉ ውሱን ዘመናትን ድውብ ደረታትን ሓገገሎም። እዚ ከዓ ካብ ነፍሲ ወከፍና ዘይረሓቐ ኸሎስ ንኣምላኽ ምእንቲ ክደልይዎን ምናልባሽ እውን ሃሰስ ኢሎም ምእንቲ ክረኽብዎን ኢሉ ገበሮ። ምኽንያቱ ገሊኦም ካብቶም ተቐነይትኹም ንሕና ደቂ ኣምላኽ ኢና ከም ዝብልዎ ብኡ ኢና እንነብርን እንዋሳወስን ብኡ ከዓ ኢና ዘሎና። እምበኣርከስ ደቂ ኣምላኽ ካብ ኮናስ ኣምላኽ ነቲ ብናይ ሰብ ብልሓትን ሓሳብን ዝተገብረ ቅርፂ ወርቂ ወይ ብሩር ወይ እምኒ ከም ዝመስል ጌርና ክንሓስቦ ኣይግባአናን እዩ። ኣምላኽ ነቲ ዘመን ድንቁርና ሸለል ብምባል ኣሕሊፍዎ እዩ። ሕጂ ግና ኣብ ኩሉ ዓለም ንብዘሎ ሰብ ክንስሑ ኣዚዙ ኣሎ። በቲ ንሱ ዝሾሞ ሰብኣይ ገይሩ ንዓለም ብጽድቂ ዝፈርደላ መዓልቲ ወሲኑ ኣሎ። ነዚ ንኩሉ ሰብ ዘረጋግጾ ነቲ ዝሓረዮ ሰብኣይ ካብ ምዉታት ብምትንስኡ እዩ። ብዛዕባ ትንሣኤ ምዉታት ምስ ሰምዑ ገሊኦም ኣላገጽሉ፣ ገሊኦም ከዓ እዝስ ከም ብሓድሽ ክንሰምዓካ ንደሊ ኢና በልዎ። ሽዑ ጳውሎስ ካብ ማእከሎም ወፂኡ ከደ። ገሊኣቶም ሰባት ከዓ ኣሚኖም ሰዓብዎ።